ሰላም ሰላም ክቡራት ተኸታተልቲ፣ ሎማዓንቲ እውን ከምቲ ልሙድ ብሓደሽን መነጋገርትን ቪድዮታት ተመሊሰ መፂአኩም ኣለኹ። ኣብ ናይ ሎማዓንቲ መደብና እዚኣቶም ክንርኢ ኢና። ጽላኣት ትግራይ ዘለዎ ሰብ ይእከብ ተልዩ ቃልስና ክምዝሓቕ ኣለዎ፣ ክወፅእ ኣለዎ። እዝጊ ይምሓረና ክርስቶስ ምስ ዝወፁ ውሰና። ኣሜን በሉ። ሓጀር ካብ ዝውትፉ መጉለሊ ተባዕትዮ። ኢኻ እኮ ቱታ ጌርኪ ትእተዊ፣ ክዳን ክቕይር ክእተዊ፣ ክፀርፉኺ ከለዉ ከምዚ ትግበር ኢልና ብውሽጢ ክንደይ ምዕድ ኣቢልና ኣብዚ ሰሪሕናያሲ ተመሊሳ መፂኣስ ንዓይ ክትፀርፈኒ ከላስ ኣነ ጋይስ ኣብዚ ለቨል እዚ ክወርድ ደልየ ኣይኮንኩን። 30 ሓሊፉ ዕድመኻ ውፀለይ ሓዝ ክዳውንትኻ። Don't cry. Don't cry. Don't cry. Shut up. እዚ ምድላው ተተመቺኩም ድማ ሼር፣ ላይክ፣ ሳብስክራይብ ምግባር ከይትርስዑ። ሕዚ ናብ ናይ መጀመርያ ምድላው ክሕልፈኩም። እስኪ ሕዚ ከም መጀመርያ ቪድዮና ክኾነና ሓደ ዝፀገበ ፖሊስ እናዮ፣ እዚ ንረኣዮ እንታይ ከም ዝገብር። ተው፣ ተው። አይ፣ ቀጭኑ፣ ቀጭኑ፣ ቀስ፣ ቀጭኑ ተረጋጋ። ቀጭኑ፣ ቀጭኑ ተረጋጋ። ቀጭኑ ተው። ቀጭኑ ተው። ቀጭኑ ተው። እንካ፣ እንካ። ኣሕዋት፣ እዚ ትሪእዎ ዘለኹም ፖሊስ ኣብ ኢትዮጵያ እዩ ከምዚ ገይሩ ንኣዴታትና እዩ፣ በቃ ነዘን ኣዴታት እዩ ከምዚ ዝገብረን ዘሎ። የሳቕየን ኣሎ። እንታይ ዝብልዎ ነገር እዩ እዚ? ሲ ናይ ሕጊ ይቕረብ ትብሉ እስኪ ሰባት ኣሕዋት፣ ከምዚ ይግበር ዶ ኮይኑ? ክንዲ ዘጥፍኣ ተዘጥፍኣ፣ ንምንታይ ብዙሕ ዓይነት ጥፍኣት ዘየጥፍኣ? ፖሊስ ሲ ኣብ ልዕሊ እዘን ኣዴታት እዚአን ሲ እንታይ ዓይነት ሓላፍነት ድዩ ዘለዎ ኣሕዋት? እዚኣስ ትነግሩኒ ይደሊ ኣሕዋት። እስኪ ንቐፅል። ሕዚ እዚ ካብ በልና፣ ዕንዱ ሓውና እንታይ ይገብር ኣሎ? ድሕሪ ዕብዳን ድሕሪ ፅላለ ከዓ ደቂሱ ኣብ ላይፍ ከመይ ተፈጢሩ እስኪ ንርኣዮ። ኣሕዋት፣ ከምዚ እናበለ ደኺሙ ኣምስዩ እዩ ድሓር ፀኒሑ ትርእይዎ ኢኹም እስኪ። ትርእይዎ ኣለኹም ኣብዚ ላይቭ ክንዲ ዝኣክል ዕብድ ኣምስዩ ማለት እዩ። ኣብኡ እናሃለወ በጥ በጥ እዩ እምበር። ትኽክል፣ ትኽክል። ከም ጣጣ ቁሱን በቃ ጣጣ ዘይብሉ ዓይነት ሰብ ሲ የለን። ጣጣ መዓንዱ እንድዩ ሲጀመር ሽሙ። በቃ ከምኡ ዓይነት ሰብ የለን። እስኪ ውፉይ ሓውና ከዓ ዝብሎ ነገር ኣሎ፣ እስኪ ንስማዕ። ኣብ ትግራይ ዘለዎ ሰብ ይእከብ ተልዩ ቃልስና ክምዝሓቕ ኣለዎ፣ ክወፅእ ኣለዎ። ይውፃእ። ክወፅእ ኣለዎ። ትግራይ ትዕወት ኢልና ኢና ንሕና። እንታይ ማለት እዩ እሱ? ትግራይ ትዕወት ማለት እኮ ትግራይ ትረጋጋእ ማለት እዩ። ትግራይ መንግስቲ ይሃልዋ እኮ። ትግራይ ፀጥታ ይሃልዋ እኮ። ትግራይ ውሕስነት ይሃልዋ እኮ። እዚ እንተሃልይዋ ካብ ቃልስና ንዕወት። ትግራይ ስለ ተረጋገአት ዘይኮንና ኣብኡ ንምርዖ ንነብር። ካምፕ ኣቲና ናብ ሳልሳይ ሃገር ዝመፃና። ሕጂ ገለገለ ሰባት ከምቲ እቲ ኢንተርቪው ዝበልክዎ ኣሕዋት፣ ውፉይ ብዛዕባ እዚ ናይ ሎሚ ቅነ መነጋገሪ ኮይኑ ዝፀንሐ ሶሻል ሚድያ እዩ ርእይቶ እናሃበ ፀኒሑ። ሕዚ እውን ይቕፅል ኣሎ። እስኪ ብዛዕባ ኢሳያስን ካልኦትን ከዓ ዝብሎም ነገር ኣሎ፣ ንስማዓዮ። ኢሳያስ እኮ እቲ ሓንቲ ቁም ነገር ዝገበራሲ ንኤርትራ የድፈራን እዮም ዝብሉ። ኤርትራ ምድፋር ብምንታይ ዝትርጎም? ኤርትራ ምድፋር እኮ ኤርትራዊ ብምድፋር እዩ ዝግምገም። ኤርትራ ብምኽባር ከዓ ኤርትራዊ ዜጋ ብምኽባር እዩ ዝግምገም። ኣቦታትካ ይፈልጥዎ፣ ኣቦሓጎታትካ ይፈልጥዎ፣ ስጋብ ሲናይ ከድካ ኩሊትካ እንዳተሸጠ ኢሳያስ ኤርትራ የድፈራን ማለት እንታይ ማለት እዩ? ከም ትብልዎ ዘለኹም እዩ። ብዙሕ ኣብዚ ነገር እዚ ኣነ ክናገር ኣይደልን። ኣሕዋት፣ ሕዚ ሸተት ኢለ ናብዛ ናይ ኣሞን ፌክ 32 ዓመትካ ምስ ቤተሰብ ትነብር ተለኻ እዩ ዝብለና ዘሎ። እስኪ። 30 ሓሊፉ ዕድመኻ ውፀለይ ሓዝ ክዳውንትኻ። ኣብ ገዛ ብኾፉ ኣሪጉ፣ ልሽሙስ ዲግሪ ተመሪቑ። ዝኹሉ ኣምሂርና፣ ኣብና ግን ዲግሪ ኣመሪቕና። ብዕራይ ሓሪድና፣ ንሕና ልሓሰብና፣ ሓሳብ ኣልዓል ክትኾን ጠዋሪና። ሓሪሱ ይውዕል፣ ሽሕ ከም ለጽመደልና። ሚልዮን እምበይ ሚልዮን። ምሕጋዝ ቆሪዎስ፣ ወዳ ኣስቤዛና። ኣስተርዋ። ውጻእ ካብ ገዛና። ቀስ በሊ ጎይታ። ወዳ ኣስቤዛና። ኣይ፣ ቀስ በሊ ሕና። ውጻእ ካብ ገዛ ሎሚ ኣንቲ ኣየሕድረካይ። ሎሚ ለይቲ ዕድል ሃቡኒ ሓደ ዓመት ካብ ውጻእ ትብሉ። ሕዚ ድንግል ኣሽምባይ ዓመት ሓደ ለይቲ ኣየሕድረካይ። ሎሚ ኣንቲ ውጻእ እስቲ ኣይተሓድራይ። ሎሚ ኣንቲ ንገርዮ ኣቲ ሰበይቲ፣ ሰበይቲ። በቃ፣ እ? እዚኣማ ንብዙሓት ንዓና እውን ቆጥ ኣቢላትና ርእስና፣ እ? ኣሕዋት፣ ኣቶም 30 ዓመት ሓሊፍኩም ምስ ቤተሰብኩም ዘለኹም ይብለ ኣሎ፣ እ? ተመሪቕኩም ዲግሪ ሒዝኩም ኣብ ገዛኹም ገለመን ዝኾነ ኮይኑ ዓርስኹም ከኣሉ ክብል በዛ ኣጋጣሚ ዝደሊ። እስኪ ደሓን ንቐጽል። እዩ፣ ኣታ ተዓገሱ፣ እዚ ፎርሙላ እዩ ተሓሲብለይ። ፌመስ ክትኮኑ ተኾንኩ፣ ፋሎወር ክህልወኪ ተኾይኑስ ፎርሙላ። ወይ ኣሪኻ እኮ ቱታ ጌርኪ ትእተዊ፣ ክዳን ክቕይር ክእተዊ፣ ክጸርፉኺ ከለዉ ከምዚ ትግበር ኢልና ብውሽጢ ክንደይ ምዕድ ኣቢልና ኣብዚ ሰሪሕናያሲ፣ ተመሊሳ መጺኣስ ንዓይ ክትጸርፈኒ ከላስ፣ ኣነ ጋይስ ኣብዚ ለቨል እዚ ክወርድ ደልየ ኣይኮንኩን፣ ግን ቡሊ ከየዋረድካዮም፣ መድሃኒቶም ከይሃብካዮም ብመሰረቱ ኣብ ቦትኦም ኣይምለሱን እዮም። ጓለይ ሓበሻ ኣይትምርዖን እያ። ጻዕዳ ተመሪዓ ኢላ ተሓጒሳ። ንዓይ ጻዕዳ ሰብኣይ ኣይኮነ ሾርሙጣ ትብለኒ ነይራ። ጻዕዳ ስለ ዝኾነ ሰብኣይ ሾርሙጣ ተባሂለ ተዋሪደ። ጓላ ጻዕዳ ምስ ሓዘት ግን እንታይ ትገብር ነይራ? ኸበሮ ሓምሓም ትወቅዕ ነይራ። ሓቀይ ተጋግየ? እወ፣ ሓጎሳ ኣይኮንኩምን እንዲኹም? ሓጎሳ እንዲኹም። ነቲ ዝጸርፈኩም፣ ነቲ ዘዋርደኩም ሰብ ደይኮንኩምን ከይድኩም ፋሎው ክትገብሩ ትውዕሉ? ነቶም ንስኻትኩም ትፈትውዎምን ተድንቕዎምን ደይኮነትን ኣምጺኣ ክትጸርፎም ትውዕል ዘላ? ብጉድድነት ናምበር ዋን፣ ብሕስድና ብጉድድነት ናምበር ዋን ጓል ዘለቀሽ ወፂኣ ኣላ። ካልኣይ ከዓ ሰልጠነ ወፂኡ ኣሎ ብሕስድና። ዕጫ ድዩ ዝኾነ ኣሎ ኣሕዋት? እዛ ነገር እዚኣሲ ዕጫ ብቐዳማይሲ ምረፁ ገለ ናበለት ነይራ ወይስ ውፅኢት ናይ ጎስጓስ መረፃ ድዩ ዝኾነ ኣሎ? ብፖለቲካ፣ እወ፣ ብሕስድና ጓል ዘለቀሽ ሞኒካ ቀዳመይቲ፣ ካልኣይ ካብ ሰልጠነ ብጉድድነት ወፂኦም ኣለዉ። ቪድዮ ክንሰርሓሎም ኢና፣ ኣወርዱ ክንህቦም ኢና ኣብዚ። እስኪ መሓረና ክርስቶስ ምስ ዝወፁ ውሰድና። ኣሜን በሉ። ሓጀር ካብ ዝውትፉ። ምስ ከፍኦም ዝወስዱ። ናይ ደዓሪታ ዝበጃጅሉ። ኣሜን በሉ። ሰውረን። ሰውረና። ሰውረና። ኣይ፣ ናይ ኣቦና ይግል። እጀማማ። እጀማማ። ቤተ ሓጎስ ያለ ቤተ ሓጎስ ሓጎስ። ጸላኢ ናይ ጓል ቤታ ብላዕ። እውይ! እውይ! የኔ፣ ካብ ምስ ኤርትራዊ ተባዕታይ። ይገርመኩም እዩ እዚ ነገር እዚ። ኣብ ምንታይ እዩ በፂሑ ዘሎ? ኣብዚ ናይ ዳህላክን ናይ ሞኒካን፣ ባእሲ ዶ ንበሎ ኣሕዋት? ባእሲ ወይ ከዓ ምትፍናን እዚ ኣብ ምንታይ እዩ በፂሑ ዘሎ? ከምቲ እቲ ግጥምዮ ነቒጹ ዘሎ ብሓጀርን ብገለን፣ እዚ ፈለወርስ ከኣ ይውስድ ይብል ኣለኹ ኣነ። ሜላ፣ ሜላ ተጠቀም። ሜላ ትበሃል ኣላ። ሜላ። ክንደይ ግዜ ሜላ እናገለክን እየ። ምድረ ጉርንጉሪት፣ ጉርንጉሪት፣ ጉርንጉሪት። ኮይለ። ብብዙሕ ተወደ የጥቅዓካ እግዚኣብሔር። ብብዙሕ፣ በዚ፣ በዚ፣ በዚ። የነኮ። So sorry። እግዚኣብሔር ዝበደሎ ሰብ ክበድል ኣይደልን እየ። ፍርሃት እግዚኣብሔር ኣለና ኣነ። ፎሎወርስ ግን ኣይሸይጥን እየ። ሜላ ትክን ኣላ፣ ሜላ ትክን ኣላ መዓር። ገርመኩም እዩ ኣሕዋት። ከመይ እዩ እዚ ነገር? እ? እንታይ እዩ ኣብ ማዕረ ክንድዚ ድየን ተባፂሐን? ክንድዚ እኮ በቃ ተጠማጢመን ተሓላሊ። ፅቡቅ ኣይኮነን ኣሕዋት። ዳህላክን ሞኒካን ኣብዚ ነገር እዚ ክኣትዋ ኣይግበአንን ነይሩ። ብስሩ እውን ኣይብለንን። ዜን፣ ኣብቲ ቲክቶክ ብዙሕ ነገራት እንዲ ዝዝረብ ዝንገር፣ ግን ያው ናብ ልብኽን ተመለሳ በልዎን። ኣቶም ምስአን ብቐረባ ተዋግዕዎን ሰባት እውን ቀልጢፍኩም ተተዓረቕዎን ደስ ይብለና። ኩሉ ሰብ ደስ ይብሎ። ምክንያቱ ካብዚ ብላዕሊ ክቕፅል የብሉን። በቃ እዚ ነገር እዚ ከቋርፅ እኒአዎ ከምኡ ኢልና ኢና ንሓስብ። እና ንሎማዓንቲ ዝነበረኒ ምድላው በዚ ዛዚመ ኣለኹ ኣሕዋት። ተተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።